بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته. ኣገዳሲ ኣስተምህሮ الدروس المهمة ዝብል ንነዊሕ ግዜ እነቕርቦ ዘለና፣ ብፍላይ ድማ ኣልሓምዱሊላህ ረብል ዓለሚን ወፊቑና ኣብታ ቀንዲ ርእሰ ማል ዝኾነት፣ ኣብታ ቀንዲ ሃፍቲ፣ ኣብታ ዘይትበርስ ሃፍቲ ረብል ዓለሚን ዝዓደለና ኒዕመት ልኢማን፣ ኒዕመት ተውሒድ፣ ኒዕመት ላኢላሃ ኢላላህ ሙሓመድ ረሱሉላህ፣ ኣብኡ ኢና ኣተኲርና ንዛረብ ዘለና። ወኢንሻኣላህ ረብል ዓለሚን ካብቶም ሰሚዖም ዝጥቀሙ ክገብረና እናለመንኩ፣ ብመጀመርያ ንክቡር ሓውና ሸኽ ኑር ሑሴን እንቋዕ ደሓን መጻኹም ንብል። ወዓለይኩም ሰላም ወራሕመቱላሂ ወበረካቱ። እንቋዕ ደሓን ጸናሕኩም ሸኽ ሳሌሕ ወሙሻሂዲን፣ ወባረከላሁ ፊክ። ሓያኩሙላህ፣ ባረከላሁ ፊክ። ኣልሓምዱሊላህ፣ ከምቲ ንነዊሕ ግዜ ሒዝናዮ ንቕጽሎ ዘለና ዓብዪ ኣርእስቲ ኣብዚ ናይ ተውሒድ ዝምልከት፣ ረብል ዓለሚን ክንዲ ምንታይ ተውሒድ ዝሓዙ ሰባት ብደይ ሕሳብ ብደይ ጸብጻብ ከም ዝኣትዉ ተዛሪብና። ከምኡ እውን እንድሕር ከምኣ ኮይናስ ንሳ ከይትጎድለና ጥንቃቐ ክንገብር ኣለና፣ ክንፈርሕ ኣለና ዝብል እውን ተዛሪብና ኔርና ማለት እዩ። ንዐአን ማለት ብሕጽር ዝበለ ወዲእና እንሻኣላህ ሓድሽ ትሕዝቶ ክንጅምር ማለት እዩ። طيب، الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. طبعا ከም ዝበልካዮ እቲ ብልጸት ናይ ተውሒድ ክሳብ ክንደይ ምዃኑ ወሲድና፣ ዓቢ ብልጸት እዩ ረቢ ስብሓነሁ ወተዓላ ገይርዎ፣ ኸይር ገይርዎ። ናይ ተውሒድ ኸይር ኣብ ኣዱንያን ኣብ ኣኺራን። ኣማን ኣብ ኣዱንያ፣ ኣማን ክትመውት ከለኻ፣ ኣማን ኣብ ቀብሪ፣ ኣማን ኣብ ኣኺራ። ዳሕራይ ናይ ብሓቂ ድሕርታ ተውሒድ ከምታ ጉባኣ ገይርና ኸዓ፣ ስብሓንላህ፣ ኣብ ኣዱንያን ኣብ ኣኺራን ካብቶም ቀዳሞት ብዘይ ከይተመርመርናን ከይተቐጻዕናን ካብኣቶም ጀና ንኣቱ ምዃንና ኸዓ ወሲድና። ስለዚ እዚ ድሕር ኮይኑ እዚ ዓቢ ነገር ብልጸት ናይ ተውሒድ፣ ኸይር ናይ ተውሒድ ሲ ዝኾነ ነገር ዓቢ ነገር ኸይር ዘምጻልካ ኣብ ኣዱንያን ከይትኸስሮን ከይተጥፍኦን ትፈርህ ኢኻ። ፍርሃት ክመጻና ኣለዎ። ኣብኣ ክንመውት ሓታ ክንደይ ኣሎ ወስያ ናይ ረቢ፣ يا أيها الناس اتقوا ربكم الذي خلقكم، لا، لا، يا أيها الناس اتقوا ربكم ولا تموتن إيش؟ إلا وأنتم مسلمون. ረቢ ስብሓነሁ ወተዓላ ከምኡ ብለና። ረብኹም ፍርሑ፣ ክትሞቱ ከለኹም ቀጥ ኢልኩም ኣብታ እስላምኩም ሙቱ። እንታይ ማለት እያ እታ እስላም ኣስለን? ኣልእስላም ማለት الاستسلام لله بالتوحيد. تشوف. والانقياد له بالطاعة والبراءة من الشرك وأهله. ንሳ ከዛ ኩላ ንብላ ዘለና ማለት እዩ። ሓደ ሰብ ኣብታ እስልምና ዝበሃል ንረቢ ልዓለሚን ኢድካ ምሃብ፣ እስቲስላም። እስላም ንሓደ ረቢ ጎይታ ማለት እዩ። ብድሕሪኡ ኸ ተተቀየድ በቲ ላኢላሃ ኢላላህ ትብል እታ ናይ እስልምና ዘሎ ሸርዕ ኩሉ ብኡ ክትቅየድ። ሳልሳይ ከ በራኣቱ ምን ሽርክ፣ ወላ ካብ ሽርኪ ናጻ ክትከውን። በሪእ ትኸውን። በሪእ ክትከውን፣ ርሑቕ ክትከውን። ምሽ ጥራይ ሽርክ፣ ካብቲ ሓታ ከምኡ ዝገብሩ እውን ካብኣቶም ክትርሕቕ ማለት እዩ። እዚ እቲ እታ እስልምና ትበሃል። እታ ላኢላሃ ኢለላህ እውን እኮ ከምኡ እኮ መጀመርያ ኢኻ ትነጽግ። ኣይዋ፣ ዘለኻ ነቲ ትነጽግ፣ ሽርክ ዳሕራይ ትብል። ኣይዋ። اجتنبوا الطاغوت እታ ትብል። ዳሕራይ እዚ እቲ ተኣሽሙ اعبدوا الله ولا تشركوا به شيئا። ኩላ ግዜ ከማ። ኣይዋ። ወላ ኩሉ ኣያት ድሕር ርኢኻ እታ ላኢላሃ ኢለላህ ነፊ ወኢስባት ኣለዋ። ኣይዋ። ትነጽግ መሊስካ ብሓደ ረቢ ጥራይ ኣብታ ቀልብኻ ክትህሉ ከም ዘለዋ ኸዓ ናይ ብሓቂ ኢማን ብቀልብኻ ብመልሓስካን ትምስክር ማለት እዩ። ሕጂ እታ ምንጻግ ኣየነይቲ ትኸውን ኣላ እታ ኣብ ላኢላሃ ኢለላህ? ላኢላህ ኣይዋ። ምንጻግ እያ። ኣይዋ። ፍጹም የለን ኢልካ ትነጽግ ኣለኻ፣ ትከፍር ኣለኻ። ዝኾነ ኢላህ ዝበሃል የለን። ኢላ ብጀካ ሓደ ኣላህ ስብሓነሁ ወተዓላ። ለኣኑ ሕጂ እንታይ ድዩ ክልተ ነገር ኣሎ። ሕጂ መሰለን ሓደ ብለካ ኣብቲ መሰለን ኣብ ሓንቲ ክላስ ኣብቲ ገዛ መን ኣሎ ትብሎ። ሕጂ መሓመድ ኣሎ ተይሉካ፣ ምስ መሓመድ ካልእ ክህልዉ ይኽእሉ እዮም። ኣይዋ። ኣይዋ። ላኪን ብጀካ መሓመድ ፍጹም ሰብ የለን ክብለካ ከሎ፣ ላኪን እንታይ ኣረጋጊጽካ ኣለኻ? ሓደ ንበይኑ። ሓደ ንበይኑ ከሎ። እዚኣ ኸዓ ከምኡ እያ። ኣላህ ኢልካ ጥራይ ኣይኮንካን ሱቕ ትብል። ኣይዋ። ላኪን ኢላ ላኢላህ ትብል። ኢልካ መጀመርያ ትነጽግ ኣለኻ። ፍጹም ብጀካ ሓደ የለን፣ ብጀካ ኢላላህ ትብል ኣለኻ። ኣይዋ። እዚኣ ማለት እያ እታ ትርጉማ ብሕጽር ዝበለ። ያ ሰላም። እዚ ክንፍህም ኣለና ማለት እዩ። ብድሕሪኡ ጠብዓን ሰብ እንታይ እዩ ኩሉ ኸይር ኣለዎ። ምፍታሕ የድልዮ። ሕጂ እዚ ወላ ሓንሳብ ሓንሳብ ከይፈለጠ ኣብ ሽርኪ ኣስቀር ወኣክበር ገለ ዝኣቱ እኮ ሓንሳብ ሓንሳብ ወይ ከም ባህሊ ጸኒሕዎ ከይሓሰቦ ገይሮሞ ኢሉ ዝገብሮ ሰብ ኣሎ። ከይመርመረ፣ ከይሓተተ፣ ከይፈለጠ እቲ ዲን ካብ መን እዩ ዝውሰድ ኣይፈለጠን ኣስለን። እቲ ዲን ክውሰድ ኣስለን ዲን ዝበሃል ረቢ ዝሽርዖ እዩ። ረቢ ዝደለዮን ረቢ ዝፈትዎን ነገር እዩ። ንሱ ኸ ከመይ ኢልካ ትረኽቦ? ብዋሒ፣ ብቁርኣን የውርዶ፣ ነቶም ኣንብያ ኸዓ ዋሒ ዝወርዶም። በዚኦም ኢኻ ትወስድ። ማህመ ካን ብድሕሪኦም ካልእ ከምዚ ግበር ተይልካ፣ የላ ጣዓተ ልልመክሉቅ ብማዕስየት ልኻልቅ። ዝኾነ ትእዛዝ ከመሓላልፈልካ፣ ሓድሽ ነገር ክምህዘልካ ላ፣ ንሕና ትደሎ ኢና ነተቢዕ ረሱል። እምበር ኣይንምህዝን ኢና፣ ሓድሽ ነገር ኣይነምጽእን ኢና። ትደሎ በስ ከመይ ጌርና በቲ ረቢ ዝበለና በቲ መገዲ ናይ ረሱል ንዓብድ ንጎይታ። ዝኾነ ነገር ናብ ረቢ ተቆርብ ክንገብር ተደሊና ረሱል ከመይ ገይሮማ ነይሮም ኢና ንብል። ሰሉ ከማ ረኣይቱሙኒ ኡሰሊ። ኹዙ ዓኒ መናሲከኩም። ወላ ብሓጂ እዚ ከምታ ናተይ ጌርኩም ስገዱ። ሓታ ንሰሓባ ውዱእ ከላመድዎ ከሎም ረሱል ብተግባር የርእይዎም ነይሮም። ከምዚኣ ገይሩ ተወደአ ውዱእ ዝገበረ። ثم قال أشهد أن لا إله إلا الله محمد رسول الله ዝበለ فتحت له أبواب الجنة ثمانية፣ ሸሞንተ ባብ። ሰሉ ከምዚኣ ናተይ ጌርኩም ስገዱ። ኣብ ተግባር እዮም ዝርእይዎ ነይሮም። ካላስ ተማሂሮማ። ወላ ዝኾነ ሕጂ ሓጅ ክትገብር ደላ ረሱል ከመይ ይገብሩ ነይሮም? ስያም ከመይ ይገብሩ ነይሮም? ላኑ እቲ ዲን ዘሎ ሓድሽ ነገር ኣይትምህዝን ኢኻ። ምምሃዝ የለን ኣብ ዲን። ኩላሲ ተወዲኣ። اليوم أكملت لكم دينكم وأتممت عليكم نعمتي ورضيت لكم الإسلام። ሓታ ንሕና ንፈልጥ ኢና ክንደይ እቶም ሰሓባ ምስ መፁ እቲ ሓደ ክሰግድ እየ ኩሉ ግዜ ወላ ኣይድቅስን እየ ለይቲ ኢሉ፣ እቲ ሓደ ኩሉ ግዜ ክጾም ኢሉ፣ እቲ ሓደ ከዓ ሰበይቲ ዝበሃል ኣይምርዓውን ምስ በለ እንታይ ኢሎም ረሱል? أنا أتقاكم وأخشاكم፣ ካባኹም ንላዕሊ ረብኹም ይፈርህ፣ ካባኹም ንላዕሊ ረቢ ይፈርህ፣ ረበይ ይፈልጥ። ላኪን أصوم وأرقد፣ أصلي وأرقد፣ ሰግድ ለይት እውን ለይቲ ይኮንኩን፣ ይድቅስ ይሰግድ፣ ዝጸመሉ ኣሎ ተፍጥረሉ ኣሎ፣ ኢላ ረመዳን ማለት እዩ። وأتزوج النساء ومن رغب عن سنتي فليس مني። ካብ መገደይ ተወፂኡ ካባይ ኣይኮነን ኢሎም። ረሱል ካባይ ኣይኮነን ክብለካ እዚ ኸጠር እዩ። ሕጂ ስኻሲ ስጋ ገዲፍካ ንምንታይ ናብ ረቢ ክቕረብ ተይልካ ረሱል ዶ ከምኡ ገይሮም ኢኹም ትሓትት ኢኻ ንቕድም። ፈዚ እቲ እዩ ዲን ካብ ርእስና ኣይነምፅእን ኢና፣ ኣብ ነብስና ኣይንምህዝን ኢና። እዚ እቲ ዒባዳ ዝበሃል ማለት እዩ። ስለዚ ኣብዚ ክንጥንቀቕ እዩ ዘለና ኩሉ ግዜ ከይንኸስር እታ ዲንና። እዚ እቲ ዲን ዳሕራይ ኩሉ ሳህል እዩ፣ ረቢ ሳህል ገይሩልና ስብሓነሁ ወተዓላ። ላኪን ሕጂ ገለ ገለ ብሑስነ ዘን ኢሎም ጠብዓን ሓንሳብ ሓንሳብ እቲ ጽቡቕ ንያ እሱ ኣብቲ ኣሽሙ የብጽሓካን እዩ ሓንሳብ። ኣብ ኸይር የብጽሓካ። ኣብ ኸይር ወይ ኣብ ጽቡቕ ወይ ኣብ ቅኑዕ የብጽሓካን እዩ። ጽቡቕ ንያ ኣለካ፣ ምስቲ ጽቡቕ ንያ ኸዓ እቲ ቅኑዕ ክትሓትት ኣለካ፣ ክትዕለም ኣለካ። እትባዕ ክህልወካ ኣለዎ። ንያኻ ጽቡቕ ኮይኑ ላኪን ጥራይ ኻላስ ይገብሩ ኣለዉ፣ ጥራይ ጽቡቕ ይኹን፣ ኣነ ምስኦም እየ፣ ኣነ ምስኦም እየ ኢልካ ስቕ ኢልካ ክትብል የብልካን። ኢማዓ ብልዎ። ኣይከውንን እዩ። ሰብ ተኣሚኖም ትኣምን፣ ተገዲፎሞ ትገድፎ፣ ገለ ተገይሮም ላ፣ ሰብ ምስ ሰብ ኣይኮነን። እስኻ ሕጂ እንታይ ክህልወንካ ኣለዎ? ኢማን። ኣነ ንረቢስ ምእንቲ ሰብ እየ ዝዓብዶ፣ ምእንቲ ኣቦይ ናብ ደይን እየ ዝዓብድ፣ ምእንቲ ፍላን ፍላን እየ ዝዓብድ፣ ምእንቲ መክሉቅ ድየ? ኣነ ንረቢ እሱ ኸሊቁኒ ክዕበድ ዝግባእ ነገር እዩ። ኣነ ወላ ኣዱንያ ኩሎም ተከፈሩ ኣይግድሰኒ፣ ኣነ ወላ ንበይነይ ወላ ይሙት ረቢ ቀጥ ኣብለኒ፣ ኻቲማይ ኣጸብቆ ኢልካ ቀጥ ክትብል ኣለካ። ከምዚ ዝደሊ ኢማን ረቢ። እምበር ምስ ሰብ ኣሚነ ኣሚነ ምስ ሰብ ገይሮሞ ኢልካ ሓይ። ላኪን ሕጂ እንታይ ኣሎ? ብዙሕ ሰብ ኣሎ፣ እቲ ከምቲ ዝበልናዮ ሸይጣን ነቲ ሽም ይቀያይሮ እዩ። ጠዋሊ ኣብ ኩፍሪ ኣብ ሽርክ ከውድቐካ ገለ ተኣሽሙ እዩ ዝገብሮ። ሕጂ ኣስለን እንታይ እዮም ድግሙ መብዛሕትኦም ሕጂ እዚ ዋላ ረበና ስብሓነ ወተዓላ ኣብ ቁርኣን ቅሰስ ናይቶም ኣንብያ ናይቶም ሙሽሪኪን ናይ ግዜ ሰይድና ኑሕ ዝነበሩ ኩሎም ዝነበሩ መጀመርያ እንታይ ድዮም በረካ ክኾነና እናበሉ እዮም ኣትዮም። ኣዮ ኣትዮሞ። ሕጂ ንሕና እኮ ነቶም ንያ። ኣይዋ፣ ነቶም ቀብሪ ሳሊሒን ንዖም እኮ ኣይኮናን ዱዓ ንገብር ከይድና ሃቡና ንብሎም። ላ ኣብ ጥቕኦም ኮይና ኢና። ምእንታን ሶም ኸይር ስለ ዘለዎም ሲ፣ ክርሕሰና ምእንታን ሲ ኣብቲ ጥቕኦም ኮይና። ኣብቲ ጥቓ ቀብሪ ናቶም ኮይና። መን ገይርዎ? ኣረሱል ከምኡ ተትኾኑ ኣብቲ ጥቓይ መጺኹም ዱዓ ግበሩ ኣይበሉናን። أمن يجيب المضطر إذا دعاه። ኣብ ዝኾነ ሙጠር ተኾንካ ዱዓ ተጌርካ ኣብ ደለኻሊ ኸዓ ኣነ ጀዋእ ክብለካ ኢልና ጎይታ። ግድነት ኮይና ጥቓ ቀብሪ ናይ ረሱል ዱዓ ክንገብር ኣይተባህለን። ብልዓክስ ሕጂ ረሱል ሰለላሁ ዐለይሂ ወሰለም ወላ ቀብሩ ሕጂ እዚ እንታይ እዩ? ገለ ሰብ ብንያ ጠይባ ኣብቲ ጥቓ ቀብሪ ኣብቲ ጥቓ ሳሊሕ እንተኾይኖም ኣብኡስ ገለ እዩ ክስማዕ መዓት እዩ እቲ ዱዓ። ገለ እንዳበሉ ሰባት እዚኣ ሕጂ ብኸምኡ خطوات الشيطان። خطوات الشيطان እዩ። ሕጂ ስኻ ከምኡ ትብል ኣለኻ፣ ደቅኻ ላኪን ካልእ ክብሉ እዮም። ዋ፣ ንሕና ደኣ ዘንቢ ኣለና፣ ኣቦታትና እኮ ንዕኦም እዮም ዝሓትዎም ነይሩ እንዳበሉ ከዓ እቲ ጌጋ እንታይ ክኸውን ኣሎ? እቲ ዝዓበየ ሽርክ ኣትው ኣሎ። ካብቲ ብድዓ ነበረ ናብቲ ሽርክ ኣትው ኣሎ። እምበር ኣስለን እቶም ዝሞቱ ንርእሶም ዱዓ ካባና ይደልዩ። ንምንታይ ረሱል ሰለላሁ ዐለይሂ ወሰለም ፊ ብዳያ መጀመርያ እስልምና ናብ ቀብሪ ምኻድ ከልኪልዎም ነይሩ። ከልኪሎም ነይሮም ረሱል። ከልኪሎም ነይሮም። ድሕሪ ክንደይ እቲ ኩሉ ሙስሊም ምስ ፈለጠ፣ እቲ ዲኑ ናይ ረቢ ምስ ፈለጠ፣ ብልዓክስ እቶም ዝሞቱ ሲ ዱዓ ካባና ደልዩ እምበር ንሕና ካብኦም ኣይንደሊን ዝብል ምስ ፈሃመ፣ ኩንቱ ነሃይትኩም ዓን ዝያረት ልቁቡር ፈዙሩሃ ፈኢነሃ ትዘኪርኩም ልኣኺራ ኢሎም ረሱል ሰለላሁ ዐለይሂ ወሰለም። መጀመርያ ከልኪለኩም ነይረ ናብ ቀብሪ ክትከዱ። ላኪን ሕጂ ኸላስ ስሂሞም እንድዮም ዙሩሃ። ንምንታይ ትዙሩሃ? ትዘኪረኩም ኣልኣኺራ፣ ከም ትሞቱ ክትዝከሩ ምእንታን። ኣኺራ ምዝካር ኣድላይ እዩ። ሞት ክትዝክሩ፣ ኣኺራ ክትዝክሩ ዙሩሃ። ሕጂ ረሱል ዓሊሙ ቅድም ቀቢሮም ይምለሱ ኣይምለስዎምን እዮም። ክልኩል እዩ ነይሩ። ክልኩል ነይሩ። ኣብ ቀብሪ ምኻድ ክልኩል ነይሩ። ለኣኑ ጋና እቲ ናይ ጃሂልያ ኣይወፀን ነይሩ። ሳሊሒን ኣለዉ፣ ሰምዑና እንድዮም፣ ይዛረቡ እንድዮም፣ ክርእዩና እንድዮም፣ ገለ ዝብል እዕትማድ ነይሩ። ዳሕራይ ምስ ፈሃሙ እቲ እስልምና፣ እቲ ኢማን፣ እቲ ዲን ረቢ ምስ ፈሃሙ፣ ረሱል ምስ ፈሃሙ፣ ምስ መሃሮም፣ ኸላስ ሕጂ ዙርዋ ተኣሽሙ ኾነኩም። ሕጂ ወላ ናይ ረሱል ሰለላሁ ዐለይሂ ወሰለም ተርኢናዮም ብዙሕ ቅሳ፣ ግዜ ህልወና ናይ ህልወና ኣይፈልጥን እምበር፣ ሓንቲ መዓልቲ ረሱል ሰለላሁ ዐለይሂ ወሰለም ጠብዓን ዳዕዋ ክገብሩ፣ ሓንሳብ ሰብ ከተዓርቑ፣ ሽማግለ ክኸዱ፣ ለይቲ ሙሉእ ለይቲ ኣምስዮም መጺኦም፣ ስትና ዓይሻ ደቂሳ መሲልዎም ቀስ ኢሎም ኣትዮም። ሕጂ ሰኣኑ መውጽእ ኣቢሎም ክድቅሱ፣ ሕጂ ሳ ከም ዝደቀሰት ትመስል ኣላ። ደቀሰት እዩ መሲልዎም ዘሎ። መሊሶም ከኣ ጠዋሊ ብድድ ኢሎም ናበይ ከይዶም? ናብ በቂዕ ከይዶም። በቂዕ ቀብሪ እዩ፣ ሰሓባ ዘለዎ እዩ። ሕጂ ስትና ዓይሻ እንታይ መሲልዋ? ናብተን ካልኦት ኣንስቲ ዝኸይድ ጉይዳኣ ከላ ፈተት ድሕሪኦም ወፂኣ። ለይቲ እዩ። ሰዓት 2፣ 2ን ፈረቓ ንኸውን። ከይዶም ኣረሱል ኣብቲ ቀብሪ ነዊሕ ጸኒሖም። ዱዓ ገይሮም። ዱዓ ገይሮም። ብድድ ኢሎም ክምለሱ ከለዉ፣ እሳ ሽዑ ብድድ ኢላ። ይቕልጥፉ ትቕልጥፍ፣ ይጎዩ ትጎዩ። ካላስ ሽዑ ገዛ ምስ ኣተወት ክተተንፍስ ጸኒሓቶ። ያ ዓኢሽ ማ ሃዛ ኢሎማ። እንታይ ደኣ ኣሎ እዚ ትንፋስ እዚ? ወላሂ ያ ረሱልላህ፣ ንስኻ ኣብ ካልእ ትሓስብ፣ ኣነ ኸኣ ኣብ ካልእ ይሓስብ። ሕጂ ቅንኢ እዩ። ናብ ካልኦት ኣንስቲ ግደይ ከሎ ኢላ ድድሕሪኦም ከይዳ። ያ ዓይሻ፣ ያዕኒ ኣተظኑና ኣን፣ ያዕኒ ከብለኪ፣ ያዕኒ ክዘልመኪ፣ ረብን ረሱልን ክዘልሙኺሲ ከምኡ ዶ ትሓስቢ ኢኺ ኢሎማ። ላኪን ኣነ ጋና ክድቅስ ምስ መጻኹ ጅብሪል መጺኡ ኪድ ዱዓ ግበረሎም ንበቂዕ ተባሂለ ኢሉ። ሹፍ፣ ዱዓ ክገብረሎም። ፈንታ ስትና ዓይሻ ሓቲታ፣ እንታይ ክንብል ኢና ድሕር ብቀብሪ ሓሊፍና ወይ ብቀብሪ ቢልና? እንታይ ኢኻ ትብል? ሰላሙ ዓለይኩም ያ ኣህለ ዲያር ሚነል ሙእሚኒን። ናም፣ ኣንቱም ሳቢቁን። እንታይ፣ ኣንቱም ሳቢቁን ወናሕኑ ላሒቁን። ናም፣ ነስኣል ለና ወለኩም ልዓፍያ ኢልካ ዱዓ ትገብር። ዓሊሞም ረሱል ሰለላሁ ዐለይሂ ወሰለም። እዚኣታ ትበሃል ንሶም እዮም። ብልዓክስ፣ ወላ እስኻ ሕጂ ናይ ሹሃዳ ኡሑድ ከይድካ፣ እሶም ከምኡ ዱዓ ትገብረሎም። ኣብ በቂዕ ከይድካ ንዕኦም ኢኻ ዱዓ ንዓኻ ዱዓ ትገብረሎም። ምሽ ኣብኡ ኮንካ ኣይኮነን። ሕጂ ሰብ እንታይ ይመስሎ? ድሕር ኣብ ገለ ቦታ ከይድካ በረካ ኣለዋ እታ ዱዓ ናትካ። እቲ በረካ ዝበሃል ረቢ በረካ ዝበሎ እዩ። ብዋሒ ኢና ንፈልጦ። ዝኾነ ይኹን ቦታ ኣብ ኣዱንያ ዘሎ እዚኣ ብልጽቲ እያ፣ እዚኣ ተኸይድካ ኸይር ኣለዋ ኢልካ ኣብ ኣዱንያ ንህቦ መልክዕ ወይ ንህቦ ደረጃ የለን። ኢላ ከምዚ ትብሎ ዝጸናሕካ ሸኽ ኣቡ ያሕያ፣ ረብን ረሱልን እዚኣ ዝተባረኸት ቦታ እያ ኢሎማ። መሰለን መካ፣ መዲና፣ ቤተል መቅዲስ፣ መሳጊድ ድማኒ እቲ ዝበለጸ እዩ። ኣፍደል ኣማክን ድማኒ መሳጊድ እዩ ተባሂሉ እምበር፣ ኣብታ እንዳ ክስቶ ወይ ኣብታ እንዳ ቀብሪ ኸይድካ ዝግበር፣ ሕጂ ነዚ ንምንታይ ኢና ነዘኻኽር ዘለና? እቲ ልቢ ስኒ ክነጽህ ኣለዎ፣ ክጸሪ ኣለዎ ናብ ረቢ ጥራሕ። ምኽንያቱ ኣለዚነ ኣመኑ ወለም የልቢሱ ኢማነሁም ቢዙልም ኡላኢከ ለሁሙል ኣምን ወሁም ሙህተዱን ኢሉ። ኣማን፣ ሂዳያ ትርከበላ ኣብዛ ዱንያ እዚኣ በዛ ተውሒድ እዚኣ። ስለዚ ምጥንቃቕ ኣብዚ ጉዳይ እውን ኣድላዪ እዩ። ነዓም፣ ሕጂ እዚ እንታይ ድዩ ሓንሳብ ከምዚ ሓደ ሰብሲ ብሰናይ ንያ ገይሩ፣ ብድልየት ጽቡቕ መሲልዎ፣ እንታይ ኣለዎ ድዩ ኸይር እንዳበለ ጌጋታት ትገብረሉ። ላኪን ሓታ እቲ በረካ ዝበሃል ካብ ረብን ካብ ረሱልን ክመጸና ኣለዎ። ካብ ዋሒ። በረካ ረቢ ዘይበሎ በረካ ኣይኮነን። በረካ ሕጂ ከም ዝበልካዮ ማካ በረካ ኢሉና። ጠይብ፣ ሕጂ ኣርዱ ሙባረክ እዚ። ኣርዱ ሙባረክ። በል ሓንሳብ መዓውያ ምስ ወፀ ንኹሉ ኩርናዕ ናይቲ ማካ ክስዕሞ ርእይዎ ዓብዱላህ እብን ዑመር። ኢልዎ፣ ንምንታይ ትስዕሞ ኣለኻ? ኣስለን ማካ ኩላሃ በረካ። ላ። ለቀድ ካነ ለኩም ፊ ረሱልላህ እስወቱን ሓሰነቱን ፈልየሕዘር ለዚነ ዩኻሊፉነ ኣን ኣምሪሂ ኣው ቱሲበሁም ፊትነቱን ኣው። ንሕና ረሱል እንታይ ኢሎምና? ጥራይ እታ ሓጀር ኣስወድ ንዓ ሰዓምዋ ተባሂልና። ሩክኒ የማን ከኣ ኣብኡ ከለኻ ትስልም ተባሂልና። ኣማ ካልእ ኣይተባሃልናን። ነታ ሓጀር ከማን ላ ተንፋዕ ወላ ተዱር። ኣይዋ፣ ሰይድና ዑመር ሕጂ ወላ ነታ እምኒ ጸላም እምኒ ኣላ ኣብ ኩርናዕ ዘለዋ፣ ንዓ ክስዕማ ከለኻ እንታይ ይብሉ ነይሮም ሰይድና ዑመር? ወላሂ ኢነከ ሓጀሩ ኣዕለሙ ኣነከ ላ ተንፈዑ ወላ ተዱር። ለውላ ኢኒ ረኣይቱ ረሱሉላሂ ሰለላሁ ዐለይሂ ወሰለም ዩቀቢሉከ ማ ቀበልቱክ። ኣይዋ። ረሱል ክገብሮ ርእየ። በስ እዚኣ ረቢ፣ ያኒ ረሱል እስኻ እምኒ ኢኻ። ኣይትጎድእ፣ ኣይትጠቅም። ላኪን ረሱል ክስዕመካ ርእየ፣ ኻላስ እትባዕን ንረሱል። ናይ ምኽታል ጥራሕ። ናይ ምኽታል እየ እምበር ንስኻ ክትጠቅም ኣይትጎድእ። ላኪን እዚ ትእዛዝ ናይ ረቢ ምኽባር እዩ። እትባዕ ናይ ረሱል ምግባር እዩ። ኻላስ ስዒሞም ረሱል ስዒሞም። ሹፍ እዚ እቲ ተኣሽሙ። ፈሕጂ ኣሎ እቲ በረካ ምንታይ እዩ ግዜ ይብልናን ከይኮን እምበር እቲ በረካ ኢሎምኻ ኣብ ቦታ ኣሎ፣ ኣብ ግዜ ኣሎ፣ ኣብ ኣታኽልቲ ኣሎ፣ ኣብ ሸኽስ ኣሎ፣ ኣብ ሸኻስ ኣሎ፣ ኣብ ማይ ከማን ኣሎ። ሕጂ ማይ ብሕጽር ዝበለ ማይ በረካ ዝበሉና፣ ማይ ዘምዘም። ማይ ዘምዘም። ብሕጽር ዝበለ ማይ ክሃርም ከሎ እንታይ ንብል? ሰይበን ናፊዓ ትብል። ሙባረከን ንብል። ጠይብ፣ ሳሕ? ማይ እዚ ሓድሽ ዝሃርም ማለት እዩ። እዚኦም ናይ ማይ ወዲእና። ኻላስ፣ ኣብ ኣዱንያ ካሊእ የብልናን ሕጂ። እዎ፣ ሕጂ የብልና። ማይ እንዳ እከለባ፣ ማይ ዒላ እንዳ ፉላን ዶ ገለብ ካሊእ ኢልካ። ሕጂ ገለ ሰብ እንታይ ይብል? ያ ኣኺ፣ ካብ ማይ ዘምዘምሲ ብ10 ኢድ እዚኣ ኢድ ትበልጽ ኣላ ኢሎማ። በዚ ገለ ዓዲ ገለ እዚ ሕጂ የለን። የለን ከምኡ። ማይ ሙባረክ ድበልዋ ረሱል ዓለይሂ ሰላቱ ወሰላም ማይ ዘምዘም እያ ተወዲኣ። ተወዲኣ፣ ኻላስ። እዚኣ እያ። ሕጂ እንታይ እዩ ንሕና ካብኡ ከይንወጽእ ካብ ተዋሒድ ዝበለና ኢና ንኸይድ። ከዛሊክ ኣሎ ኸኣ እዚ ኣታኽልቲ ዝበለና ኣሎ ኸኣ። ኣታኽልቲ ሕጂ እዛ ነኽል ሙባረካ ኢሎምና። ኣልሙስሊም በረከትሁ ከነኽል ኢሎም። ኩሉ ይጠቅም ናይ ነኽል ማለት እዚኣ ኦም ተምር ማለት እዩ። እቲ ተምር ናታ ጽቡቕ፣ እቲ ኩሉ ወላ እቲ ፍሪኡ ኢሎም ኩሉ፣ ኩሉ። ወላ እቲ ኣግራ ኩላ ናይ ተኣሽም። ዳሕራይ ዘይት ዘይቱን። ዘይቱን እንታይ እዩ ዘይት? ናዓም፣ ዘይት ዘይቱን። ዘይቱን እዩ ዝበሃል። ኣይዋ፣ ዘይት ዘይቱን ከኣ እንታይ ኢሎም? ብዙሕ ኣሎ ረሱል ሰለላሁ ዐለይሂ ወሰለም። ዘይቱ ሙባረከትን ኢሎም፣ ዘይት ዘይቱን ኢሎም። ጠይብ፣ ወላ ሓታ ሓበ ሰውዳ ገለ መለ ኣሎ እዚታት ተዘክር ማለት እዩ። እቲ ዝብላዕ ከኣ ኣሎ ከም ዓሰል፣ ሽፋኡን ዝብላዕ ነገር። ጠይብ፣ ከዛሊክ ኣብ ሸኽስ ተኾይኑ፣ ኣብ ሸኽሶም ባዕሎም ረሱል ጥራይ እዮም በረካ ነይሮም። ረሱል ባዕሎም። ረሱል ረሃጾም ድዩ፣ ጨጉሮም ድዩ፣ ወላ ውዱእ ናቶም ማይ ድዩ፣ ዝኾነ ነገር ካብ ረሱል ዝወጽእ ነገር ኩሉ በረካ እዩ። ካብ ነብሶም። ሕጂ ግን ኣብዚ ዱንያ ዘለናዮ ግን የለን። የለን። ኣብቲ ግዜ ረሱል ተወዲኡ፣ ኣብ ግዜ ረሱል ዝነበረ እዩ። ጠይብ፣ ሕጂ ሲ ክንደይ ወላ ሰይድና ዑመር ምስ መጸ፣ ሰይድና ኣቡበከር ካብ ጨጉሪ ይወሰዱ፣ ወላ ካብ ውዱእ ይወሰዱ፣ ጥራይ እዚኣ ናይ ረሱል ሰለላሁ ዐለይሂ ወሰለም እያ ነይራ። ኣሎ ሸኽስ የለን። ላኪን ዓመተን ኣልሙእሚን በረካ ኣለዎ። ኩሉ ሙእሚን በረካ ኢሎም። ወማ ከስረተ በረከትኩም ያ ኣሊ ኣቡበከር። እታ ናይ ተየሙም ምስ መጸት ማለት እዩ። ላኪን በረካ፣ ላኪን በረካ ድንቀል ኣሎ፣ ናብ ካልእ ዘብል፣ ዝሰጋገር፣ ዘይሰጋገር ኣሎ። ሕጂ ኩሉ ሙእሚን ድሕሪ ረሱል ኣይሰጋገርን እዩ እቲ በረካ ናቱ። ጠይብ፣ ሕጂ ወላ ናይ ቁርኣን በረካ ምሽ ጠቂዕካዮ ኣይኮነን፣ ወይ ከም ሕርዚ ክትገብሮ፣ ማኪና ክትገብሮ ኣይኮነን። ላኪን ክትቀርኦ ተተሻፋቢ ቀሪእካ ሽፋእ ክኾነካ በረካ ትረክብ። ኣልፋቲሓ ሕጂ ቁርኣን ሽፋእ ረቢ ኢልና። ኣልፋቲሓ ቀሪእካ ክንደይ በረካ ኣለዎ፣ ካብ ዓይኒ ሰብ ድዩ፣ ካብ መርዚ ናይ ተመን ድዩ፣ ናይ ገለ ብዙሕ ነገር ከድሕነካ ምዃኑ ቁርኣን ሕጂ ሽፋእ እዩ። ላኪን ክትገብሮ ኣለካ፣ ክትመሃሮ ኣለካ፣ ክትቀርኦ ኣለካ፣ ማዕንኡ ክትፈልጦ ኣለካ፣ ብኡ ዱዓ ክትገብር ኣለካ፣ ብኡ ተተሻፋ። እዚ ሕጂ ኣብ ተግባር ክትገብሮ ኣለካ። ጠይብ፣ እምበር ከም ሕርዚ ትጥቀመሉን ኢኻ። ከዛሊክ በረካ ቦታ ኣሎ፣ ቦታታት ዝበለና ጎይታ። ከም ዝበልናዮ ማካ በረካ፣ መስጊድ ረሱል ሰለላሁ ዐለይሂ ወሰለም፣ ያኒ 100,000 ኣብ ማካ ተሰጊድካ። ተሰጊድካ። እታ ሓንቲ ረክዓ ከም 100,000። 100,000 ትሕሰብ። ኣብ መስጊድ ረሱል 1,000 ረክዓ ትሕሰብ። ኣብ ቤተ ልመቅድስ 500 ትሕሰብ። እዚ ሕጂ ይምክን ናብ ካልእ መሳጊድ ክትገይሽ ኣይፍቀደልካን እዩ ኢላ ናብዘን ሰለስተ። እዚ ናይ ፉላን እዩ፣ እዚ ናይ ክስታይ እዩ፣ ወይ ናይ እንዳ ኢልካ ኣይገየሽን እዩ። ኣይገየሽን እዩ። ኢላ ናብዘን ሰለስተ። ኣይወ፣ ላ ይርተሐሉ ከዒባዳ ኢልካ ናብዘን ሰለስተ እዩ። ላኪን ጠለብ ልዕልሚ ክትከድ፣ ላ ይሸዱ ርሓል ኢላ ዓላ ሰላሳ። እዚ ማካ፣ መዲና፣ መስጊድ ረሱል ወቤተ ልመቅድስ። ኣብዚአን ጥራይ እየን። ኣብ ካልእ መስጊድ ኢልካ ኣይከይድን። ላኪን ንዕልሚ ኢልካ ትኸይድ፣ ማፊ ምሽክላ። ሰብ ተኣሽሙ ከይመስሎ። ትዕለም ኢልካ ንሱዳን ትኸይድ፣ ዝኾነ ዓዲ ማ ምሽክላ። ጸገም ዓለም ተልዩ ትኸይድ። ጠይብ፣ ድሕሪኡ ከዛሊክ ዘመን ኣሎ። ዘመን ሙባረክ ዝኾነ። ከም ለይለተል ቀድሪ፣ መሰለን፣ ከም ረመዳን። ጠብዓን ረቢ ዝበሎ እዩ። إنا أنزلنا القرآن يعني نعم، إنا أنزلناه في ليلة القدر ኢሉ። مباركة ዝብል ኣሎ። طبعا እዚ ሕጂ ረመዳን ሙባረክ ምዃኑ ኣሎ፣ መዓልትታት ኣሎ ከማን ከምዚ ናይ ዓረፋ ወቅቲ ከማን፣ እዚ ኩሉ ሕጂ ረቢ በረካ ዝበሎ ከዓ ግዜ በረካ ይኸውን። يا سلام። ሕጂ ካብዚታት ኣይወፅእን እዩ ሰብ። ላኪን ኣሎ ሓንሳብ ሓንሳብ በረካ ባዕልኻ ተምፅኦ በረካታት ኣሎ። በረካ ብዱዓ፣ ብኢማን፣ ብዚክር። እስኻ ሕጂ ረሱል ሰለላሁ ዐለይሂ ወሰለም ገዛ ክትኣቱ ከለኻ እንታይ ኢሎም? قل بسم الله። نعم، وبسم الله ولجنا። لا، لا، بسم الله وسلم على أهلك يكن بركة لك ولأهل بيتك። أيوة، በረካ። سلام، نعم። ሕጂ በረካ እዩ። بسم الله السلام على፣ لأنه ድሕሪ ሰላሙ ዓለይኩም ኢልካ بسم الله ሸየጢን ክትኣቱ እያ። أدركنا المبيت፣ ድሕሪ بسم الله ከይበልካ ከይበሊዕካ أدركنا المبيت والعشاء ክብሉ እዮም። እቲ ገዛ በረካ ዘይብሉ ክኸውን ኣሎ። ሕጂ ወላ ሰሓባ እቲ መግቢ ይውሕደና ኣሎ ምስ በሉ لعلكم تتفرقون ኢሎም። ፋሕ ኢልኩም ከም ትበልዑ። اجتمعوا حتى እወ ተኣኪብኩም ብልዑ حتى በረካ ክኾነኩም። እዚታት ሕጂ ብዙሕ لا تدرون في أي طعامكم بركة ኢሎም ረሱል። ብዙሕ ነገራት ኣሎ እቲ በረካ ዝበለና ጎይታ በረካ። ላኪን ንሕና ባዕልና ምህዝ ኣቢልና ኣብዚ ቦታ እዚ በረካ ኣሎ፣ ኣብዚ ቀብሪ ቦታ ኣሎ በረካ ኢሎሞ ገለ ኢልካ ዝኾነ ነገር ረብን ረሱልን ዘይበልዎ ባዕልና ክንምህዝ ከለና እዚ ካብኡ ካብቲ ደርሕቐና ካብ ዲንና ካብ ተውሒድ ደርሕቐካ ከይፈለጥካ ኣብቲ ሽርክ ደእትወካ ስለ ዝኾነ ካብዚ ክትጥንቀቕ ንግባኣና ማለት እዩ። ሕጂ እዚ ኩሉ እዚ ንዝክሮ ዝነበርና ገለ ገለ ካብ ደቂ ሰባት ገለ ገለ እውን ኣብ ዕልሚ ዕምቆት ዘይብሎም ኣብ እንዳ እገለ ተኸይድካ ወይ ማይ እገለ ተኸይድካ እንዳበለ ድመርሓካ ናብ ሽርክ ኣስቐር ስለ ዝኾነ ብኸምኡ ኢና ንዝክሮ ዘለና። ምኽንያቱ እቲ እስላማይ እታ ላኢላሃ ኢለላህ ሙሓመድ ረሱሉላህ ምስ ተዓደላ ምስ ተዋሃበሲ ንሳ እታ ዝዓበየት ደላ ንዓኣ ከይትንካእ ንዓኣ ንኸይትባላሸው እዩ። ولذلك ربنا عز وجل ሉቕማን ንወዶም ነሲሓ ክህብዎ ከለዉ يا بني لا تشرك بالله إن الشرك لظلم عظيم ኢሎሞ። ምኽንያቱ ኣብ ሽርክ እንድሕር እታ ደንደስ ናይ ሽርክ በፂሕካ ኣብኣ እንዳተጓዓዝካ ከለኻ ኣብ ሽርክ ከለኻ ተሞይትካ ዕድል ስለ ዘይብልካ ማለት እዩ። ስለዚ እቲ መጨረሻ እዚ ናይ الخوف من الشرك ዝብል ንዓ ንእሽተይ መደምደምታ ጌርና እታ ሰዓት ኣኺላ ይብሉ ኣለዉ። طيب، جزاك الله خير وبارك الله فيك. طبعا ከምዚ ዝበልናዮ ሕጂ ኩሉ ግዜ ክንፈርህ ዘለና ንምንታይ ኢና ንፈርህ? ምሽ ተስፋ ምቁራፅ ካብ ረቢ ኣይኮነን። ላኪን እቲ ፍርሃት ንገዛእ ርእሱ እንታይ እዩ? ረቢ ስብሓነሁ ወተዓላ ክልተ ዓይነት ፍርሃት እዩ ዘሎ። ፍርሃት ብልዓክስ ፍርሃት ናብ ረቢ ዘቕርበካ ፍርሃት ኣሎ። يا سلام። طبعا ፈሪህካስ ናብ ረቢ ትቐርብ። نعم، ففروا إلى الله. إلى الله هو. طبعا ረቢ ከይትኸስር ትፈርህ። أيوة. ረቢ ኸሲርካ لأنه ንስኻ ሕጂ ካብ ወለድኻን ኣቦኻን ኣዴኻን ክትፈርህ ከለኻ ምሽ እንቲቓም ከይንጥቕሙልካ ኣይኮነን። እዚ ኩሉ ዕብዮም፣ እዚ ኩሉ ሓልዮም፣ እዚ ኩሉ ድቃስ ስኢኖምሲ ኣብ ሕማቕ ከይርእዩኻ ከለዉሲ ካልእ እንዳተጸበዩኻ ከይጉህዩ፣ ካልእ እንዳተጸበዩኻ ብላዕሊ ክትከውን ተማሂርካ ካልእ ክትከውን ኣብ ዱንያካ ዘሎ ኣብ ኣዱንያኻ ዘሎ ነፊዕካ ላዕሊ ክትከውን እንዳተጸበዩኻ ታሕቲ ክትከውን ከለኻ ወይ ኣቦይን ኣደይን እዚኣ ክገብር እንኳ ኣይርእዩኒ ትብል። ሕጂ እንታይ ኢኻ ትፈርህ ዘለኻ? ከምኡ ኣይግብኦምን እዩ። ንረቢ ኸኣ እዚ ኩሉ ንዕማ ሂብና፣ ዓይኒ ብርኪ ሂብና፣ ርዝቂ ሂብና፣ ሽሻ ሂብና፣ ጥዕና ሂብና፣ ዘይሃበና ነገር የለን። እዚ ሕጂ ኸኣሲ በቲ ረቢ ንዕማ ዝሃበና ካብ ረቢ መርሓቂ ክኸውነና መሊሱ ዘንቢ ክንገብረሉ እቲ ንዕማ እዚ የፍርሃካ። ሕጂ ነዚ ቀጢልካ በታ ረቢ ዝፈትዎ ቀጢልካ ክሳብ ትመውት ኣብኣ ክትመውት ሲ ቀጢልና ክመውት እዚ እዩ እቲ ዘብርሃ። ላኪን ቁሩብ ተጋጊና፣ ቁሩብ ቀልብና ርሒቓ፣ ዛይቕ ኮይና ጠፊኣ፣ ጠፊእና ክንመውት ላኪን እዚ ክልተ ሞት እዩ። ያኒ ሞት ሞት ኣሎ። ሞት ኣብ ዲንካ ትመውት ሞት ኣይኮነን። ኩልና ሞት ሞት ኣይተርፈናን እዩ። ላኪን ኣብ ኢማን፣ ኣብ ተውሒድ፣ ኣብ ላኢላሃ ኢለላህ ከለኻ እንተ ደኣ ሞይትካ ግን እዚ እቲ ዝዓበየ ዓወት እዩ ማለት እዩ። ወረቢ ስብሓን ወተዓላ ሑስነል ኻቲማ ይሃበና እንሻኣላህ። ናይ ሎም መዓልቲ ትሕዝቶና ኣብዚኣ ወዲእና። ኣብ ድመጽእ ብኻሊእ ትሕዝቶ ክሳብ ንራኸብ نستودعكم الله وصلى الله وسلم على نبينا محمد والسلام عليكم ورحمة الله وبركاته.